سلام كم يتوعلو خبرات تلفون و تيفين لوم ربع 30 حسب معلم فرنسا دالو زينا مسناد وحنا لكم كريمنا لنا مكتالكم بخبر الزعدم ادي بعبدي فلما ارس زينا لو معمت ابستو هبن اشامنا كفل هاغرا ملك فتنا لعل 56 ميتاوي تحلفهم جنفر منستر حرشا زباقاش باركاب كتما وردت اب حمد البو حرشا زتوكور استمر هيبو اب زبان سبا مخصوصا سنه مغبارن تكلاو خبرتاتن سمينار توهيبو ابدوب اسياب سنك بكلاير متن عمرو ودسب استاد 5 عامات كن غودله تغليزو اب غريخ تغسيت زلو بارع مرور قدمو زبا اوروبا حبرت كاب زغاطمه تمساسال كستت زحيله تبحيلو اب ديمقراطية ريبوبليك كونغو بستقايد متكعتي لعلي 17 ويتون زرزر زينا ابز حلفور حسنه وشتا هاجر كمون اب سعوديان السودان تقلالا ب 457 نقطات اب استوهابنا شام ناي كفل هاجرا ملك فتنا اب تساتفو لعل السودان 5 شح تمارو لعل 56 ميتاويت حليفهم وكيل رينا نازريت بين زدالوتو زينا وصبصاب ارسي ماسمرم كتوربا لو معمت ابز التوهابه نشام ناي كفل هاجراوي ملك فتنا مالت جنرال كابز تخافلو 65,389 تمارو اتم 36,814 مالت 56.3 ميتاويت كم زحلفو اب مينستر تمرتي حلافي اهادو هاجراوي مرمرا اتو هابتا اسفها غليصوم كابتن زحلفو اتن 46.4 ميتاويت دقا انستيو مخانن توصي دما درونا بابيات تمرتي كم زتلاكه اتو هابتم سيرينا اب زكاي دقا لمحتت ابريهم صفتنا 31 57.6 ميتاويت زحلفا جن 17,700 بميتات كنريو خلنا 46.4 كابتم زحلفو تمهارو 464 دقا انستيو زركبام 841 لعل وصيت مالت 9 لعليون زرخبو مخانومكا حبيرم كابزم تفتنو 36,814 تمهارو 841 تمهارو لعل وصيت رايو تلعل وصيت نقولون تايم اتي جام افريجناتو تسعان لعلين زخون مالتي كابزوم لعل وصيت زرخبو تنزبزحا 464 دكنستي بميتات كنرين كلنا 55 نتب خلته ابتي اور حسنك لتشن 23 زتخايده هاجراوي ملقق فتنا شامناي كفلي اوشت هاجر تمهارو 453 ابيات تمرتي كمون تمهارو اب جدان رياضن سعود عربن كسلا سودانن زركبا 3 ابيات تمرتي محبركومات ايرتراويانيوم تساتيفام لو معمت هاجروا المراد فتنا ابيات تمرتي 456 نيرن أبزن 456 أبيات تمرتي 36,359 أب 457 معكلات مرمرة تفتينهم تنسلسة كم نفلتن تنكلته بجدار رياضيين تحنتقى بسودان كسلاء كابزن استفتونو 30,188 57.6 ميتات مالتي دقن استيانيرن كابزوم سفتونو لو معمت مالتي زحالفو 36,814 ازي مسي نعامي خنا ورادرو لنا ب6.3 ميتاويت ابيتاي متن محلاف بميتاويت كرن كله زوبعن سبا 4.7 ميتاويت زوبا دبوب 56.6 ميتاويت زوبا قاش باركا 52.9 ميتاويت زوبا ماكل 7.3 ميتاويت زوبا سيميناوي قيح بحري 41.3 ميتاويت زوبا دوباوي قيح بحري 57.3 ميتاويت
أهجراوي أبيت تمرتي رياض جدا 81.3 ميتاويت بيت تمرتي محبركم إيرتراويان أب كسلا السودان 9.6 ميتاويت أب حيلتات مكل خالدما 9.4 ميتاويت كم زخونة اتحبريتا بتوسخي أفليتو أتو هابتا موداتا نايلوم عمت محلفي نتبي كبر 4.5 ميتاويت من بارو بمتكاس زخونة حتو زلو تمهاراي بزغلطفة حتو نابتا زمهار الله بيت مرتك قرب كم زخل أنا تيرون زخونة يكون تمهاراي بيت زرخبو وزيت عقبت اندحر زي بلو ترعان كقرب زخل كلا سبيلا مسؤوليه قنت ترعان نابي يقروي طبعا كل ذي التمهاري نابي تمرتهم يزقربوا نابانا نابي صفت هادو هاغراو مرمره ايكونن زقرب تخيلوا نابي تمرتو خيدالو ذي انداميتيا كالا انتالو سيرتيفيكيت مستوهابو ابت سيرتيفيكيت صحيفه زلو حبريتا كسبهالو لخلو الله ابت سيرتيفيكيت جه كسبهالو زغبوم تايلو سمابو سم تمهاري سمابو حقو صوتاناتو تعلت الدهت زين أباتك أسعين زين بقبو تصحيفان اللوان يلوان كراغصو خلولهم كسبالو لو خلولهم جيغاتات اندحرالو رقيبو ازون طرعنا بيت تمرت قربولهم ጨንፈር ሚኒስትር ሕርሻ ዞባ ጋሽ ባርካን ነበርትና ማሕደር ተኸባብን ከተማ ቁርደት ብ27 ሓሰብ ሓመድ አልቦ ሕርሻ ዝተኮረ አስተምሮ ሂቦ ኣብ ጨንፈር ኣባል ኣሃዱ ስርዓተ ሓበሬታ አቶ ዓወት ኢሳቅ ኣብ ዝሃቦ ሓበሬታ ኣብ ዓለም ተጠቃምነት ሓመድ አልቦ ሕርሻ እናሰሰነ ይመጽእ ከም ዘሎ ጠቂሱ ሕብረተሰብ ብኽኢላታት ሕርሻ ንዝወሃቦ አስተምሮን ሓበሬታን ኣብ ረብሕኡ ከውዕል ኣዘኻኺሩ ካብ ኣሃዱ ልምዓት መጋሃጫን ስጋን ኣቶ ክብሮም ተክለ ማርያም ድማን ሜላታት ሓመድ አልቦ ሕርሻን ብልጫታቱን ድሕሪ ምብራህ ካብኡ ዝርከብ ምህርቲ ብዝውንኖ ትሕዝቶ ንቐለብ ጥሪትን ደርሁን ኣገዳሲ ከም ዝኾነን ኣብ ምህርቲ ስጋን ፀባን ዓብ ውፅኢት ከም ዘለዎን ኣብርሂቦም ዋና ኣካያዲ ስራሕ ንዞባ ቁርደት ኣቶ ክብራ ፍስሓፀን ድማ ተሳተፍቲ ዕላማ ናይቲ ኣስተምሮ ብዝግባእ ተገንዚቦም ክጥቀሙሉን ንዝቐሰምዎ ፍልጠት ናብ ካልኦት ከመሓላልፍዎም ብምዝኻር እቲ ኣስተምሮ ክሳብ ዓዲ ክወርድን ግቡእ ክትትል ክግበረሉን ኣተሓሳሲቦም ተሳተፍቲ ዝሃቦ ርእይቶ ንኣገዳስነት ናይቲ ኣስተምሮ ብምጥቃስ ተመሳሳሊ ኣስተምሮታት በብወቅቱ ክውደብ ተማሕፂኖም ኣባላት ማሕበር ወነንቲ ታክሲ ዞባ ማእከል ኣብ ዝሓለፈ ዓመታት ኣብ ወፍራታት ሓምላይ ልምዓት ልግሲ ደምን ምሕጋዝ ስድራ ስዋኣትን ዘኽተማትን ክነጥፉ ምጽናሖም ይፍለጥ መደብ ሓምላይ ወፍሪ ካብ ዝተኸለዎ ልዕሊ 5,000 ፈለስታት ድማ 98 ሚታዊት ከም ዝጸደቐ ዝሕበር ወኪል ኤሪና ዮናታን ዕብዮም ዘዳልዎ ዜናዊ ጸብጻብ ዳናይት ገብረህይወት ክተቕርበያ ኣባላት ማሕበር ወነንቲ ታክሲ ዞባ ማእከል ኣብ ዝሓለፈ 3 ዓመታት ኣብ ከባቢ ማይ ደምነት ካብ ዝተኸልዎ ልዕሊ 5,000 ፈልስታት ኣግራብ እቲ 98 ሚታዊት ከም ዝጸደቐ ኣብ ቦምበር ማሕበር ገሊጹ ኣቶ መንግስት ጊላ ሚካኤል ንኤሪና ኣብ ዝሃቦ ሓበሬታ በዓል ስልጣን ኣግራብን እንስሳ ዘገዳምን ኣብ 2021 ብዝሰርዑ መደብ መሰረት ኣብ ከባቢ ማይ ደምነት ኣብ ዝተዋህቦም ቦታ ብዘካየድዎ ወፈራታት 7,500 ሜትሮ ቅናታዊ ዛላ ከም ዝሰርሑን ልዕሊ 5,000 ጎዳጉዲ ኩዒቶም ፈልስታት ከም ዝተኸሉሉን ጠቂሱ ቀጻሊ ምክትታል ከም ዝገብሩሉ ኣረዲኡ ናይ ዓመን ናይ ቅድሚ ዓመን ተኺልና ዘለና 4,000 ዝገማገም ተኺልና ዘለና حجون لهم يزم تخلو دلناون حدا شيح تخلي نتكل لنا نزي نمتكال كا 500 تقودا قد خوعتنا مالك زالا خوعتنا مسوخه تقودا قدناتو لك شيح نشيح زي تكل مالتي درجه 9 شو من كان 100 تصديو يخلو مع القمته يخين دل لمليمو ريخم تخونو تقولهم حجون ابز نتكل لنا اذا لكعكم اخنا لنا صارنا كايت ኣብቲ ማሕበር ሓላፊ ምቁፅፃር ወፍሪ ልምዓት መንእሰይ ሽደን ጸጋይ ብግድኡ በዓል ስልጣን ኣግራብን እንስሳ ዘገዳምን ዝቕርበሎም ናውትማቶትን ፈልስታትን ኣብ ኣድማዕነት ዘሰላስልዎም ኣቶታዊ ስራሕ ዓብይ ኣስተዋጽኦ ከም ዘለዎ ኣብሪሁም ኣነ ሕጂ ብኣካል መፅየ ብዝኽሪኦ ከለኹ ብጣዕሚ ሕጉሰኒ እዩ ናቱ ቅድሚ ሕጂ ወላ ማእቶት ዝወፈርናሉ ሰሪሕና ኢና ንኸይድ ተመሊስና ንሪኦ ነርና ማእቶት ኮሎ ማለት እዩ ሕጂ ግን ተመሊስና ብኣካል ክንሪኦ ብምቃዕና ብጣዕሚ ሕጉስ ኢና ነብስና ኣዋእቲና ሳይንርአን በዓልና ለሚዑ ጽቡቕ ሳይ ኮይኑ ሕዛእቱ ኮይኑ ክትሪኦ ከለኻ ደስ ብለካ እምበር እዛ ሃገር እዚኣ ከምኡ ዘድልያ ዘሎ ኩሉ ሰብ ጃመይ እዚኣ ኢሉ ከዓ ኢደ ኢድካ ክብል ክኽእል ኣለዎ ምክንያቱ ብዓይንና ርኢና ኢና بعينا سلزرعنا يا مورال هي بنها ليت تسينا دينا زقدفنا قريفنا لنا بزمسينا
ስራሕና እጃምና ንበርክት ኣለና ኣባላት ማሕበር ብወገኖም ብዘካየድዎ ማእቶት ኣብ ባይታ ተመዝጊቡ ብዘሎ ውፅኢት ዕጉባት ምዃኖም ጠቂሶም ኣብ መጻኢ ዝውጠኑ መደባት ንምዕዋት ካብኦም ዝሕተት ከም ዝፍጽሙ ቃልኣት እዮም እዚ ገረብ ዝተተኺሉ ክትሪኦ ከለኻ ተመሊስካስ ቆልዓ ኾስኪስካ ከም ዝዕበኸ እዩ ተኸስኪሱ ስቑኢልካ መኻድ የለን ብድሕሪኡ ገለ ኮሚቴታት ብምውፃእ መጺና ካብዚ ዲጋ ዘሎ ናይ ዓዲ ንፋስ ብጅርባ ከይተረፈ ጌርና ኢና ነስትዮ ንካናኸኖ ብጣዕሚ ደስ ይዘብል ኣባላት ማሕበር ወነንቲ ታክሲ ዞባ ማእከል ብዘይካዚ ትሕዝቶ ሃገራዊ ባንክ ደም ብምስሳም ብዝትካእ ደም ዘይትትካእ ህይወት ንምድሓን ኣብ ዝሓለፈ 3 ዓመታት 650 ከረጢት ደም ከም ዝለገሱ ሰነዳት ሃገራዊ ባንክ ደም የነጽር ኣብ መክስኳስ ንምግባርን ትካላዊ ክብርታትን ዝተኮረ ሰሚናር ንሓለፍቲ ክፍልታት ጀናፍርን ኣህዱታትን ከምኡውን መንእሰያት ሰራሕተኛ ዞባ ኣንሰባ ተዋሂቡ እቲ ኣብ ከተማ ክረን ዝተካየደ ሰሚናር ንቃሓትና ፍሉጦን ሰራሕተኛታት ኣብ ህንፀት ባህሊ ስራሕን መክስኳስ ክብርታትን ንምብራኽ ዝዓለመ እዩ ነቲ ብሃገራዊ ማሕበር መንእሰያትን ተምሃሮን ኤርትራ ዝተወደበ ሰሚናር ዝመርሐ ኣብ ማእከል ትካላዊ ብቕዓት ኤርትራ ኺኢላ ምሕደር ኣቶ ዮናስ ገብረ ህይወት እቲ ብዝለዓለ ተኩሮ ክስራሓሉ ዝግባእ ምህናፅን ምምሕዳርን ፀጋ ሰብ ምዃኑ ጠቂሱ ትካላዊ ክብርታት ዝኽስኮስ ነቲ ዘሎ ሰብኣዊ ፀጋታት ኣብ ረቂቕ ክብርታቱን ስነ ምግባሩን ዓቲብካ ብምስራሕ ከም ዝኾነ ኣገንዚቡ ኣብ ትካላት ዝወሃብ ኣገልግሎት ሰራሕተኛታት ብዘንፀባርቆ ስነ ምግባር ከም ጽሎ ዝተቐሰ ኣቶ ዮናስ ምኽባር ሰዓታት ስሉጥነት ኣገልግሎት ተሓታትነት ጭውነት ቅንዕና ከምኡውን ጥዑይ ዝምድና ስራሕን ሰራሕተኛን ገለ ካብቶም ክዝውተሩን ክዕቀቡን ዝግብኦም ክብርታት ምዃኖም ብምሕባር ትካልን ኣባላትን ኣብ ምክስኳስ ባህሊ ስራሕን ስነ ምግባርን ብውህደት ምስ ዝዓዩ እቲ ዝድለ ውፅኢት ከም ዝርከብ ኣብሪሆም ተሳተፍቲ ብወገኖም ኣብ ዝቐረበ ዛዕባታት ድሕሪ ምዝታይ ከምዚ ዓይነት ሰሚናራት ኣገዳስነቱ ልዑል ስለ ዝኾነ ብቐጻሊ ክካየድ ተላብዮም زغوركم تعذبت زغطل زينا وزاي دقيمنا نمكتالكم بخبر نعدم ኣብ ሃገራት ደቡብ ኤስያ ብሰንኪ ብከላ ኣየር መጠን ዕምሪ ወዲ ሰብ ብኣስታት 5 ዓመታት ከም ዝጎደለ ፀብፃባት ሓቢሮም ባንግላዴሽ ህንዲ ኔፓልን ፓኪስታንን በተሪዮ ሕልፊ ካልኦት ተሃሰን ከም ዘለዋ ዝጠቕሱቶም ፀብፃባት ፍርቂ ናይቲ ብሰንኪ ብከላ ብደረጃ ዓለም ዝጠፍእ ህይወት ኣብዘን ሃገራት ምዃኑ የረድኡ ዓመታዊ ብደረጃ ዓለም ልዕሊ 6 ሚልዮን ሰባት ምስ ብከላ ኣየር ብዝተሓዝ ጠንቅታት ከም ዝሞቱ እዩ ዝግለጽ ተኣሃዝ ዓመታዊ ናውስኺ ይመጽእ ከም ዘሎ ዝተቕሱ ክኢላታት ሃገራት ነቲ ክስተት ንምግታእ ሓበራዊ ጻዕርን ካሒላ ፀዊዖም ኣብ ኣየር መሬትን ማይን ዝኽሰት ብከላ ብህይወት ሰባት ጥራይ ዘይኮነ ብልዕሊ ካልኦት ፍጡራት እውን ከቢድ ሃሳይ ውርድ ከም ዘሎ ፀብፃባት ይረድኡ እቲ ተርእዮ ክሊማዊ ምዝባል ኣብ ምግዳድ እውን ኣሉታዊ ተርኡ ይፃወት ከም ዘሎ ይጥቀስ ኣብ ግሪክ ተኸሲቱ ዘሎ ባርዕ መሮር ኣቐዲሙ ብዞባ ኤውሮጳዊ ሕብረት ካብ ዘጋጠመ ተመሳሳሊ ክስተት ዝሓይለ ምዃኑ ተገሊጹ ኣብታ ሃገር ልዕሊ 400 ሓደጋታት ባርዕ ተኸሲቱ ከም ዘሎ ዝተቐሱ ፀብፃባት ዝበዝሐ ካብ ቁፅር ወፃኢ ኮይኑ ከም ዘሎ የረድኡ ኤውሮጳዊ ሕብረት ነቲ ባርዕ ንምግታእ 10 ነፈርትን ኣማኢት ክኢላታትን ሰዲዱ ከም ዘሎ ይዝቃላሕ ዘሎ በቲ ባርዕ ዛጊት 20 ሰባትን ኣሽሓት እንስሳታትን ከም ዝሞቱ ዝገለጸ መንግስቲ ግሪክ ንምቁፅጻሩ ኣህጉራዊ ደገፍ ሓቲቱሎም ጠንቅቲ ሓደጋ ክሊማዊ ዋዕይ ምዃኑ እኳ ክግለጽ እንተጸንሐ መንግስቲ ግሪክ ግና እቲ ባርዕ ኮኔልካ ከም ተወልዐ ብምጥቃስ ብርክት ዝበሉ ጥርጡራት ኣብ ትሕቲ ቀይዲ ኣእቲሎም ኣብ ኤውሮጳን ካልእ ከባቢታትን ክሊማዊ ዋዕይ ዝጠንቁ ሓደጋታት ባርዕ መሮር ብፍላይ ሎሚ ዓመት መሊሱ ከም ዝወሰኸ ፀብፃባት ይረድኡ ኣብ ዲሞክራሲያዊት ሪፐብሊክ ኮንጎ ትማል 29 ሓሰብ ዝተኻየደ ቀቢላዊ ምትፍናን ዝጠንቁ መጥቃዕቲ ህይወት ልዕሊ 20 ሰባት ከም ዝጠፍአ ካብቲ ከባቢ ዝፈነው ዜና ኣረዲዮም በቲ ኣብ ሰሜናዊ ምብራቕታ ሃገር ዝተፈጸመ መጥቃዕቲ 10ታት ካልኦት ከም ዝቆሰሉን ከቢድ ንዋታዊ ዕንወት ከም ዝወረደን እውን ተገሊጹ እቲ መጥቃዕቲ ኣብቲ ከባቢ ዝጸንሐ ፀጥታ ቅልውላ መሊሱ ከም ዘጋደዶ ናይ ቅርባ ተዓዘብቲ ሓቢሮም ኣብ ዝሓለፈ ወርሒ ሰነ ኣብቲ ከባቢ ዝተፈጸመ ተመሳሳሊ መጥቃዕቲ 46 ሰባት ከም ተቐትሉ ዝዝከር እዩ መንግስቲ ዲሞክራሲያዊት ሪፐብሊክ ኮንጎ ነቲ ኩነታት ንምህዳእ ተወሳኺ ወታደራዊ ኣሃዱ ልኢኽሎም ኣብቲ ሃገር ተዋፊሩ ዘሎ ገዚፍ ዓቃብ ሰላም ሰራዊት ውድብ ሕብራት ሃገራት ነቲ ፀጥታዊ ፀገማት ንምፍታሕ ኣበርክቶ ከም ዘይብሉ እዩ ዝውቀስ ዲሞክራሲያዊት ሪፐብሊክ ኮንጎ ዝዓበየ ኣህጉራዊ ዓቃብ ሰላም ሓይሊ ካብ ዝተዋፈረለን ሃገራት ምዃና ይጥቀስ መራሒ ሰሜን ኮርያ ኪም ጆንግ ኡን ኣሜሪካ መሻርክቲ ሃገራት ኤስያን ፈጢረንዎን ዘለዋ ስጋኣት ንምካት ሓይሊ ባሕሪ ሃገሩ ኒክሌሳዊ ኣፅዋር ከም ዝዓጥቕ ኣፍሊጡ ፕረዚደንት ኪም ጆንግ ኡን ነዚ ዝሓበረ ብ28 ናሓሰ ሓይሊ ባሕሪ ሃገሩ ዓጢቕዎን ዘሎ ኣፅዋር ኣብ ዝተዓዘበሉ ምዃኑ ወጋዓዊት መደበር ቴሌቭዥን ሃገር ኣነፂራ
ሰሜን ኮርያ ንሓይሊ ባሕራ ኒውክሌሳዊ ኣጽዋር ከተዕጥቕ ምዃና ትሕብር ዘላ ኣሜሪካ ደቡብ ኮርያን ጃፓንን ትማል 29 ናሓሰ ኣብ ዘበገስኦ ሓድሽ ሓበራዊ ወታደራዊ ልምድ ባሕሪ ኒውክሌሳዊ ኣጽዋር ክዋደደለን ዝኽእል መራኸብን ናይ ደብዳብ ነፈርትን ከም ዘሳትፋ ኣብ ዝግለጻሉ ዘሎ እዩ ኣሜሪካ መሸራታ ሃገራት ኤስያን ኣብ ሓውሲ ደሴት ኮርያ ኒውክሌሳዊ ግጭት ከስዕብ ዝኽእል ተኽታኺ ንጥፈታት የካይዳ ከም ዘለዋ መንግስቲ ሰሜን ኮርያ ከጠንቀቕ ምጽንሑ ዝግለጽ ኣሜሪካ ደቡብ ኮርያን ጃፓንን ዘካይድዎ ተኸታታሊ ልምዳት ካብ ምድላዋት ንወራር ፍልይ ከም ዘይርእዩ መንግስቲ ሰሜን ኮርያ ዘጠንቅቕ ኣብ ብሪጣንያ ኣብ ስርዓተ መቆጻጸሪ በረራታት ነፈርቲ ዘጋጠመ ቴክኒካዊ ጸገም ኣገልግሎት መጓዓዝያ ኣየር ሃገር ትማል 29 ናሓሰ ምስንኻል ከም ዘጋጠሞ ተገሊጹ ሚኒስትሪ መጓዓዝያ ብሪጣንያ ብዘውፅኦ መግለጺ በቴክኒካዊ ጸገም ኣማይት በረራታት ከም ተሰረዘ ምጥቃስ እቲ ምስንኻል ምስራዝ በረራታትን መዓልታት ክቐጽል ከም ዝኽእል ኣሚትሎ መሰረት ጸብጻባት 28 ናሓሰ ካብ ብሪጣንያ ክነቕላ ዝነበረን 232 ነፈርቲ ከምኡውን ናብቲ ሃገር ከኣትዋ ዝነበረን 271 ነፈርቲ በረረአን ከም ተሰረዘ ተገሊጹ ሚኒስትሪ መጓዓዝያ ብሪጣንያ ጠንቅቲ ቴክኒካዊ ክብል ዝተቆሶ ጸገም ንምፍላጥ ምርመራ ይካየድ ከም ዘሎ ሓቢሩ እቲ ምስንኻል ኣብ ቁጠባት ሃገር ብቐሊል ዘይግመት ጽልዋ ከም ዝህልዎ ክኢላታት ቁጠባ ይገልጹ ኣለዉ ኣብ ሕቡራት መንግስታት ኣሜሪካ ናብ ወሰናስን ክፍለ ሃገር ፍሎሪዳ ዝግስግስ ዘሎ ኢዳልያ ዝብል ስያመ ዝተዋህቦ ህብላዊ ማዕበል ብዝፈጠሮ ስጋት ህጹጽ ናይ እዋን ሓደጋ ድንጋጌ ከም ተኣውጀ ተሓቢሩ መሰረት ጸብጻባት ሲቪላዊ ድሕነት ልዕሊ 14 ሚልዮን ነበርቲ ናይቲ ከባቢ ጥንቃቐ ክገብሩን ናብ ውሑስ ከባቢታት ክጉዕዙን ጻውዒት ቀሪቡሎም እቲ 180 ኪሎ ሜትር ኣብ ሰዓት ብዝሕ እምበብ ንፋስ ዝድፋእ ዘሎ ማዕበል ዘውርዶ ክሳራታት ንምንካይ ዝግበር ቅድመ ምድለዋት ምዕዛዝ ኣባላት ሰራዊት ተዋፊሮም ከም ዘለዉ ድማ ተገሊጹ هوبلاو معبل إيدايلا أكفلات هاجر جورجيا سمين كارولاينان دوب كارولاينان حدقات علق كيسعب سقات كم زلهم تنتنتي مترولوجيز قلتهم إذا خمزيلن كله هوبلاو معبل إيداليا تمال 29 حسب معرباوي وسلاسن دسيتاوي تهاجر كباب زحلفلو برتوع زناب بموراد حدقات علق كم زسعبيو زكال حزلهم منجسي كيبات هو بلابس فوترو سقات نبرت حيلو ام عربا وسناسن زركب عدتات ناوحس كبابي ناي مقعز سقمتي وسيد الله نسعى سدالو زينا مسنادو النظام كأنت بتاتو كدقملكم لما عمت عبستو هابئ نايشام ناي كفلها قراو ملكا فتنا لعلا 50 شدشان ميتاويت حليفهم كنفر منستر حرشا زوبا قاش باركا اب كتما قردت اب حمد البو حرشا زتوكر استمرو هيبو ازوبا عن سبا مخصوصا سنة مقوارن تكالاو كبرتاتن سمينار توهيبو أبدو بإسياب سنكب كلا أير متن عمرو الدسب باستات حمش عمتات كم زكود اللي تقليتو أبغريخ تغسيتو زولو بارع مرور أقدمو بزوبا إيروبا حبرت كاب زقاتمه تمساسالي كستت زحيلة تباهلو أب ديمقراطية ريبوبليك كونغو بستخايدة متكعتي لعلى 10 سبات ويتم بارك سخوركم تعزبتنا ساعة سدالو زيناتات وشتنو زعن أبسزازي بالله وسلامة